سلامات عزو سلامتنا يبصحكم كبرات تخطاتلتي مدمنا راديو سرت نلو ما عنت دما حفشة وعلة وزيناتات حيزنا لكم متينا لنا سنة مكتتال ملغتي بريزيدنت إيسياس أفوركي نابورا سعرات نقسنة سعود عرب بتيحو ሚኒስተር ወፃኢ ጉዳያት አቶ ዑስማን ሳልሕ መልእኽቲ ፕሬዝደንት ኢሳያስ አፈወርቂ ናብ ወራሲ ዓራት ንግስነት ስዑድ ዓረብ አሚር መሐመድ ቢን ሳልማን ንምብጻሕ ብሸዓተ መጋቢት ምስ ሚኒስትሪ ወፃኢ ጉዳያት አሚር ፈይሰል ቢን ፈርሓን ቢን ዓብደላ ተረኺቡ ኣብቲ ኣብ ሪያድ ዝተኻየደ ርክብ ሚኒስተር ዑስማንን ሚኒስተር ፈይሰልን ኣብ ክልቲኡ ዞባውን ሃገራውን ጉዳያት ኣተኪሮም ተመያይጦም ኣብቲ ርክብ ብወገን ኤርትራ ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝጌር بوغن سعودية دمام مختل منستر قدات وطعي انجنر وليد بن عبد الكريم عبد الخرج زركوبهم سمزي منستر قدات وطعين ترغيبهم نيروم بزي كازي ايرترا ابتو سعود عربة مرحوناي كيح بحر قبائي مالت بسم تساتا مايات كيح بحر نموحاسيلو استمسرت قبائي شمونتا هاقرات كيح بحر زساتو فوقو محبر حانت خمزخونتي قلت قالو እዚ ማለት ኤርትራ በተዘዋወረ ኾነ ብቐጥታ ብፍላይ ከዓ ናብ ወደብ ዓሰብ ዝዓለመ መጥቃዕቲ ምስ ዝፍጸም ሃገራት ከም ስዑድ ዓረብን ግብፅን ካልኦትን ዝርከቦም ሓይሊ ንኤርትራ ከም ኣባል ሃገር ሓሲበን ብቀይሕ ባሕሪ ክመፀን ዝኽእል ስጋት ሓበራዊ ወተሃደራት ስጉምቲ ወሲደን ንዓሰብን ባሕራን ናፃ ንምውፃእ ይግደዳ ነዚ ስምምዕ ክርድኦን ከኣምናሉን ዘይደለያ ሃገራት ከም በዓል ኢትዮጵያ ድማ حلمن حلم قطر خوينو ربي شوان يركب له ሚኒስትሪ ፋይናንስ ሃገራዊ ልምዓትን ኤርትራ ምስ ባንክ ልምዓት ኣፍሪቃ ናይ 20 ሚልዮን ዶላር ስምምዕ ከቲሙ ኣብ መስርሕ ንዘሎ ዕማማት ምጉልባት ሃገራዊ ዓቕሚ ፀዓት ንምድራዕ ሚኒስትሪ ፋይናንስ ሃገራዊ ልምዓትን ባንክ ልምዓት ኣፍሪቃን ትማል 10 መጋቢት ኣብ ምዕራባዊ ክፋል ኤርትራ ሓድሽ መደበር ፀሓያዊ ፀዓት ኣብ ምትካል ዝውዕል ናይ 20 ሚልዮን ዶላር ስምምዕ ከቲሞም ኣብቲ ኣብ ኣስመራ ዝተኻየደ ስነ ስርዓት ሚኒስትሪ ፋይናንስ ሃገራዊ ልምዓትን ዶክተር ጊዮርጊስ ተክለ ሚካኤል ብድሆታት ኣፍሪቃ ብኣፍሪቃውያን ክፍታሕ ከም ዝኽእል ብምስማር ነተበግሶ ባንክ ልምዓት ኣፍሪቃ ድሕሪ ምድናቕ መንግስቲ ኤርትራ ምስ ባንክ ልምዓት ኣፍሪቃን ብምትሕብባር ኣበጊሶም ንዘለዉ መደባት ብግቡእ ይፍጸም ከም ዘሎ ኣብሪሁ ኤርትራ ከም ኣብ ኩሉ ጽላታት ኣብ መዳይ ፀዓት ውን ናይ ምትግባር ዓቕሚ ትዕቢ ከም ዘላ ዝጠቐሰ ዶክተር ጊዮርጊስ ኣብቲ ተታሒዙ ዘሎ መደቡን ሃገራውያን ትካላትን ዓቕምን እናሃነፀ ብመሪሕነት ከም ዝሳተፋ ገሊጹ ኣብ ባንክ ልምዓት ኣፍሪቃ ምኽታል ዋና ዳይሬክተር ምብራቕ ኣፍሪቃ ሊያንድሬ ቦሶሎ ብወገኑ ኤርትራ ፀሓያዊ ፀዓት ንምድንፋዕ ዝኽእል ዓቢ ባህርያዊ ፀጋ ከም ዘለዋ ብምሕባር ኣብ ሓፈሻዊ ልምዓት ኮነ ምምዕባል ጽላት ፀዓት ኣብ ተካየደ ቃልሲ ደገፍ ናይቲ ባንክ ከም ዘይፍለያ ኣረጋጊጹ ኤርትራን ባንክ ልምዓት ኣፍሪቃን ኣብ ደቀ ምሓረ ምስ ማእከላይ መመንጨዊ ፀዓት ሕርጊጎ ዝፅምበር ፀሓያዊ መደበር ፀዓት ንምትካል ከም እተሰማምዓ ዝዝከር እዩ እቲ ኣብ መስርሕ ትግባር ዘሎ ፕሮጀክት ኣብ 2026 ክዛዘም ትፅቢት ይግበረሉ መንግስቲ ኤርትራ ኣብዚ ግዜ እዚ ኣብ 12 ቦታታት ናይ 30 ሜጋዋት ነቑጣታት ፀዓት ክተክል መደብ ሒዙ ይሰርሕ ከም ዘሎ ይፍለጥ እዚ ብድምር ክሳብ 330 ሜጋዋት ንምምንጫው ዝተበገሰ መደብ ብደፋኣት ፀገማት ፀዓት ከቃልልን ኣብ ሃገራዊ መደባት ልምዓትን ኣቃላጣፍ ተራኽልዎ እዩ ኣሜሪካ ዜጋታታ ካብ ጁባ ክወፁ ኣዚዛ ክፍሊ ጉዳያት ወፃኢ ኣሜሪካ ኣብ ጁባ ርእሲ ከተማ ደቡብ ሱዳንን ዝርከብ ኩሎም ህፁፅ ስራሕ ዘይብሎም ሰራሕተኛታት መንግስቲ ኣሜሪካ ብቕልጡፍ ክወፁ ኣዚዙ እቲ ክፍሊ ነዚ ትእዛዝ ዘመሓላልፍ ዘሎ ኣብታ ከተማ ተኸሲቱ ዘሎ ወጥሪ እናሓየለ ኣብ ዝኸደሉ ዘሎ እዋን እዩ ቤት ጽሕፈት ናይቲ ክፍሊ ዝሓለፈ ሰንበት ኣብ ዘውፅኦ ናይ መጠንቀቕታ ሓበሬታ ኣብ ሰሜን ግጭት ክቕፅል ብምህላው ሙሱቕ ኣብ ብረት ብብዝሒ ናብ ከተማ ጁባ እናተጓረተ ኣብ ኢድ ህዝቢ ይኣቱ ምህላው ይፍለጥ ኩሎም ዜጋታት ኣሜሪካ ንድሕነቶም ኩሉ ብቕልጡፍ ካብቲ ሃገር ክወፅዋ ተሓሳሲቡ ዝሓለፈ ሰሉስ ሓደ ዕጡቕ ጉጅለ ምስ ሰራዊት እቲ ሃገር ናብ ግጭት ድሕሪ ምእታው ስዒቡ ክልተ ሚኒስተራትን ቀንዲ መሻርክቲ ምክትል ፕሬዝደንት ሬክ ማሸር ዝኾነ ምክትል ሓለቓ ስታፍን ናይቲ ሃገር ኣብ ትሕቲ ቀይዲ ከም ዝኣተው ዝግለጽ ዘሎ ብተወሳኺ መንበርቲ ናይቲ ቀዳማይ ቀንዲ ተቋሚ ፕሬዝደንት ሳልቫኪር ሚያርዲት ዝነበረ ሬክ ማሸር እውን ብሓይልታት ፀጥታ ሃገር ተኸቢቡ ከም ዘሎ ዝሕበር
ደገፍቲ ግና እቲ ዝውሰድ ዘሎ ናይ ምቕያድ ስጉምትታት ንስምምዕ ሰላም ሃገር ኣብ ሓደጋ ከእቱ ምዃኑ ዘጠንቅቑ ዘለዉ። ደቡብ ሱዳን ካብ 2013 ክሳብ 2018 ዳማዊ ኩናት ሓድሕድ ኣጋጢምዋ ከም ዝነበረ ከም ውፅኢቱ ድማ ልዕሊ 400,000 ዜጋታት እቲ ሃገር ከም ዝተቐተሉ ጸብጻባት ይጠቕሱ። እቲ ኣስካሕካሕ ግጭት ፕሬዚደንት ሳልቫኪር ምስ ተቐናቐኒኡ ሪክ ማሻር ኣብ 2018 ስምምዕ ሰላም ድሕሪ ምኽታሙ ክዕርፍ ከም ዝኽኣለ ድማ እቶም ጸብጻባት ወሲኾም ይሕብሩ። ፕሬዚደንት ዩክሬን ቮሎዶሚር ዘለንስኪ ኣብ ስዑድ ዓረብ ምብጻሕ ፈጺሙ። ኩናት ዩክሬን ብዝርርብ ንምፍታሕ ጻዕርታት ኣብ ዝካየደሉ ዘሎ እዋን ፕሬዚደንት ሃገር ቮሎዶሚር ዘለንስኪ ኣብ ስዑድ ዓረብ ኣትዩ። እቲ ፕሬዚደንት ኣብታ ሃገር ኣብ ዝኣተወሉ እዋን ምስ ወራሲ ዓራት ንግስነት ስዑድ ዓረብ መሐመድ ቢን ሳልማን ተራኺቡ ከም ተዘራረቡ ካብታ ሃገር ዝተፈነወ ዜና ሓቢሩ። እንተኾነ ዘለንስኪ ኣብ ጅዳ ኣብ መንጎ ሃገሩን ሩስያን ክካየድ ተወጢኑ ዘሎ ዝርርብ ሰላም ከም ዘይሳተፍ ዝገልጽ ዘሎ እቲ ብመንጎኛታት ኣሜሪካ ዝካየድ ዝርርብ ላዕለዋት ሰበስልጣን ዩክሬንን ሩስያን ዝሳተፍሉ ኮይኖም ጭቡጥ ምዕባለታት ከምጽእ ኣሜሪካ ተደፍኣሉ ምህላዋ ጸብጻባት የመልክቱ። ኣሜሪካ ኣብዚ ዝርርብ ብውሕዱ ኣብ መንጎ ሩስያን ዩክሬንን ስምምዕ ምቁራጽ ተኽሲ ክገብር ከም ትደፋፍኣሎም ዘላ የነጽር። ኩናት ዩክሬን ንምፍታሕ ኣብ ዝካየድ ዘሎ ጻዕሪ ሩስያ ሰላማዊ ፍታሕ ንምምጻእ ድሌት ተርኢ ከም ዘላ ዝገለጸ ምምሕዳር ትራምፕ ዩክሬን እውን ንሰላም ዘለዋ ድሌት ከተንጸባርቕ ትጽቢት ከም ዘለዋ እዩ ዝግለጽ። ምምሕዳር ኣሜሪካ ነበር ንዩክሬን ኣማይት ቢልዮናት ዶላር ብምሃብ ነቲ ኩናት ከግህሮ ዝጸንሐ ዝወቀስ ዶናልድ ትራምፕ ብወገኑ ሰላማዊ ፍታሕ ንምምጻእ ከም ዝጽዕር እዩ ዝገልጽ። ዝሓለፈ ቕንያት ፕሬዚደንት ዩክሬን ኣብ ኣሜሪካ ኣብ ዝበጽሓሉ እዋን ካብ ፕሬዚደንት ዶናልድ ትራምፕ ተሪር ወቐሳታት ከም ዝዘነብዎ ዝዝከር እዩ። ቀዳማይ ሚኒስተር ካናዳ ማርክ ካርኒ ኣብ ንግዳዊ ውግእ ኣንጻር ኣሜሪካ ክንዕወት ኢና ኢሉ። ሓድሽ ቀዳማይ ሚኒስተር ካናዳ ማርክ ካርኒ ብሰንኪ ምምሕዳር ትራምፕ ኣብ ልዕሊ ሃገሩ ዝገብሮ ዘሎ ምስላዕ ተወሳኺ ቀረጽ ክልቲአን ሃገራት ናብ ንግዳዊ ውግእ ከኣትዋ ከም ዝኽእላ ጠንቂቑ። እቲ በዓል ስልጣን ኣብቲ ኣሜሪካ አንጻር ካናዳ ተኸተሎ ከም ዘላ ዝገልጾ ፖሊሲታት ኣማሲኡ ካናዳ ተዓዊታ ከም ትወጽእ ሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እቲ ካብ ካናዳ ናብ ኣሜሪካ ዝኣቱ ንግዳዊ ንብረት ናይ 25 ሚእታዊ ታሪፍ ክስልዓሉ ብምውሳኑ ኣይረሳዕን። ብተወሳኺ ካናዳ መበል 51 ግዝኣት ኣሜሪካ ክትከውን እያ ምባሉ ይዝከር። ትራምፕ ንካናዳ ኣካል ኣሜሪካ ክገብራ ምድላዩ ኣዝዩ ዝቆጥዕ ምዃኑ ዝገለጸ ሓድሽ ቀዳማይ ሚኒስተር ካናዳ ንተግባራት ትራምፕ ኣትሪሩ ከም ዝቃወሞም ገሊጹ ኣሎ። እቲ ወዲ 59 ዓመት ፖለቲከኛ ኣቐዲሙ ኣማሓዳሪ ማእከላይ ባንክ ካናዳን ባንክ እንግሊዝን ዝነበረ እዩ። ማርክ ካርኒ ኣብ ዝሓለፈ እዋን ኣብ ሞንትሪየል ካናዳ ኣብ ዘስምዖ መደረ ትራምፕ ዝገበሮ ምፍርራሕ ነቲ ብጃስቲን ቱረድ ክምራሕ ዝጸንሐ ሊበራላዊ ሰልፊ ሃገር ብኣሉታ ከም ዝጸልዎ ኣነጺሩ። ኣብ ዝመጽእ መዓልቲ ቃለ ማሕላ ክፍጽም ዝዳሎ ዘሎ ሓድሽ ቀዳማይ ሚኒስተር ካናዳ ኣብ ዝመጽእ ሰሙናት ዝካየድ ሓፈሻዊ ምርጫውን ሰልፊ ሊበራል መሪሑ ክሳተፍ እዩ። ሊበራላዊ ሰልፊ ካናዳ 85.9 ሚእታዊ ድምፂ ብምርካብ ካብ ጥሪ ጀሚሩ ይመርሕ ከም ዘሎ ይሕበር። ማርክ ካርኒ ትራምፕ ኣብ ኣሜሪካ ንዝቕመጡ ካናዳውያን ሰራሕተኛታትን ስድራ ቤቶምን የጥቅዕ ከም ዘሎ ወቒሱ። ቀዳማይ ሚኒስተር ኮይኑ ምስ ተመርጸ ኣብ ዘስምዖ መደረ ካርኒ ኣሜሪካውያን ክዕወቱ ትም ኢልና ክንሪኦም የብልናን ብምባል ካናዳ ናይ ካናዳውያን እምበር ናይ ኣሜሪካውያን ኣይኮነትን ብምባል ተዛሪቡ። ካርኒ ኣሜሪካውያን ኣብ ልዕሊና ክብረት ክሳብ ዘየርኣዩ ንሕና እውን ኣብ ልዕሊኦም ተመሳሳሊ ስጉምቲ ካብ ምውሳድ ኣይክንግታእን ኢና ኢሉ። ካናዳ ንሕቡራት መንግስታት ኣሜሪካን ጥቡቕ ንግዳዊ ርክብ ከም ዝጸንዐን ዝሕበር ጸብጻባት እዚ ምምሕዳር ትራምፕ ዝኽተሎ ዘሎ ፖሊሲታት ንቁጠባታት እተን ሃገራት ብኣሉታዊ ከም ዝጸልዎ የመልክቱ። እምበኣርከስ ክቡራት ተኸታተልቲ መደብና ራድዮ ሰረት ንሎማዓንቲ ሓፈሻዊ ዜናታት ሒዝናልኩም ዝመጸና እዚኦም መስሉ ነይሮም። ክሳብ መጨረሻ ጽኒኢልኩም ዝተኸታተልኩምና እናመስገንና ሰሰናይ ንምንኤልኩም። ሼር፣ ላይክ፣ ኮመንት፣ ሳብስክራይብ ብምግባር ኣተባብዑና።